ዝሃብካኒ ሽመይ ተስፋኣለም ኣረፋይነ ይበሃል። መፀውዒ ቅፅል ሽመይ ወይ ሳጓይ ከዓኒ ብቆርጫጭ ፍለጥ ማለት እዩ። ኣብ ዝነጥፈሉ ሞያ ከዓኒ ከም ስነጥበባዊ ድምፃዊ ኮይነ ይነጥፍ ማለት እዩ። ግርም ተስፋኣለም ኣብ መንጎ ክልቴን ሃገራት ኣብ መንጎ ክልቲኡ ህዝብታት ተፈጢሩ ዘሎ ሃዋሁ ከመይ ረኺብካዮ? እንታይ ስምዒት ፈጢሩልካ ውሽጥኻ? ናይ ብሓቂ እዚ ክልተ ህዝብታት እዚ ኣብ ባህሊ ይኹን ኣብ ብኩሉ ነገራቱ ብኩሉ ሸነኻቱ ክልተ ህዝቢ ኢለ እውን ክፈል ዩ ኣይደልን እየ። ናይ ብሓቂ ሓደ ህዝቢ ብቋንቋና ይኹን ብባህልና ብመውስቦ ይኹን ብኩሉ ነገራቱ ዝተወሳሰበ ነገር እዩ። እዚ ህዝቢ እዚ ነዚ 25 ገለ ዓመት ኣብ ሕማቕ ኣብ ኩናትን ኣብ ወረውግእን እዩ ነይሩ። ሕጂ ግን እግዚኣብሄር ሰና እዩ ነዚ ኩሉ ደምን ንባዓትን እግዚኣብሄር ርእዎስ ድሮ በፂሕና ኣሎ። ስለዚ ሰላም ስሙ ጥራሕ ከማን ክኽእል እዩ። ስለዚ ሰላም እዚ ናይ ብሓቂ ኣብ ክቋፃፀረሉ ዘይክእል ነገር ትማሊ ብቕትማሊ ናይ ብሓቂ ብሓጎስ ነቢዕና። ኣነ ኣብ እንግሊዝ እየ ዘለኹ ግን እቲ ህዝቢ ሓጎሱ ክገልፅ ነጥሪ ክትሪኦ ከለካ ዝከረኒ ናይ ተጣዓን ሓደ ካብኡ ዝበለፀ እዩ ነይሩ ተበልኮ ምግናን ኣይኮነን ካብኡ እውን ድውልና ነይሮም ኣዕርፍትና በቃ ምቁጣር ስእናዮ ገለ ዝብል መልእኽቲ በቲ ቲቪ እውን ብዩትብ ካልእ ካልእ ክትሪኦ ከለካ ሓጎሰይ መግለፂ የብሉን ክገርመካ። ስለዚ ሰላም ከምዚ ዝበልኩካ ሽሙ ጥራሕ ክኽእል እዩ። መፂና ከኣሎ ከመይ ተፋቂርና ከመይ ተኸባቢርና ንኸይድ ኣብ መንገዲ ንሪኢና እቲ ዝዓበየ ነገር ግን እዚ ዝብለካ ዘለኹ እዩ። ንኣምላኽቲ ምስጋናይ ወሰን የብሉን። ከም ሓደ ስነ ጥበባዊ ስነ ጥበብ ከምዚ ሓደነት ኣብ መንጎ ህዝብታት ምፍጣር ሰላም ክህሉ ኣብ ምስባኽ እንታይ ዓይነት እጃም ክህሎ ይግባእ ኢልካ ተኣምን? እወ ስነ ጥበባዊ ኩሉ ግዜ ፀላው እንዲ ኣነ ከም ቆርጫጭ ኩሉ ግዜ ንሰላም ንሓድነት ንፍቕሪ ተዘመርናይ ሓይሽ ይብል ኩሉ ግዜ ካብ መኻርን በር ተቋያቕ ምዃን ኣይናይ ሓይሽ ኻትለን ዘለካ። ስለዚ መኻርን መዓድን ንሰላም ደላይን ኣኸኻብን ጠርናፍን ክኸውን መርፅ ኣነ ከም ቆርጫጭ ምርጫይ ከኣንስዩ ብኡ ከዓ ክሰርሕ ፀኒሐ። ክሳብ ሕጂ ዝነበረ ስራሕቲ ክትሪኦ ከለኻ ኣብቲ ሰላም ኣብቲ ሓድነት ከምህሩ ዝኽእሉ ስራሕቲ ክንድቲ ዝድለ መጠን ተሰሪሖም እዮም ክትብል ዶ ትኽእል? ብክልቲኡ ህዝብታት ተሪኢኻ እዮም ኩሎም ስብጥበብዮም በብኣቕሙ ነቲ ሰላም ነቲ ሓድነት ነቲ ፍቕርን ክደልዮም ክዝምረሎም ወርሒሉ ይቀኒዩ። እዚ ሓልሓለፈ ገልጠምጠም ዝነበረሉ ግዜ ሲ በብዓቕሙ እቲ ስነ ጥበባዊ ነታ ሰላም ነቲ ሓድነት ነቲ ፍቕርን ዝምርላ ነይሩ እዩ። እግዚኣብሄር ከዓ በፂሕና ኣሎ ማለት እዩ። ኣነ ብወገነይ ዕምወረ ትብል ንዓመትን 7 ወርሕን ገለቢሉ ዕምወረ ትብል ዘርጊሐ ነይረ ንሰላም 100% 100% ሰላም ኮይኒ ንበገስ ንዓድና እያ ትብል በፂሕዋ ኣሎ ትልዑል ጎይታ ኣለኹ ኢሉ ሪጉ ንባዓታ ባሕሩካ ወፊሩ ዝምለሰ ንኺድ ንዓድና ንበገሰ ትብል መዝሙር ዝብላ ከማን ደርሲ ኣይሪኣነ ናይ ብሓቂ እዚ ነገር ዝተፈፂሙ ክረኣኹ ብዙሓት ሰባት ደው ኢሎም ለ እዮም እዋ እንታይ ኣድኢካ ይቆጫፅ እዚ ነገር እዚ ከምዚልካ ነርካ ተፈፂሙ እዋ ከምዝመፅእ ውሽጠይ ስለዚ ነገረኒ ኩሉ ግዜ ገልጠምጠም ወይ ከዓ ነውፅስ ለውጢ ከም ደምፅ ፈልጥ ነይረ እየ። ስለዚ ብትንቢት እውን ዝሰማዕኮ ብብዙሓት ነቢያት ብትንቢት ዝሰምሖ እውን ስለዝነበርኩ ዓመት ሰለስተ ዓመት መዓስ ግዜ ናይ እግዚኣብሄር ኣቆፃፀራ ግዜ ኣይንፈልጦን ኢና። ግን እግዚኣብሄር ክበፅሓ ምዃኑ ንኤርትራን ኢትዮጵያን ክበፅሓ ምዃኑስ ይኣምን ፈልጥ ንሰምዕ እንትለ ዝነበርኩ ብኡታ ተደሪኸ ከዓ ሚት ካ ሚእቲ ሰላም ኮይኑ እዩ ሞ ንበገስ ኢለ ዘሚረ ኮይኑ ከዓ ስለዚ ክልተ ህዝብታት ራሕንኮ ከምዚ ፕራይም ሚኒስተር ዶክተር ኣብዪ ዝበሎ ምብፅፃሑ ዝሮ ክባሕ ድሕሪ ክባሕ ፕለይን ኣስመራ ኣዲስ ኣበባ ኣዲስ ኣበባ ኣስመራ ህዝቢ ክነጋገድ እዩ ክባፃፃሕ እዩ። ስለዚ ኣምሶ ሃፒ ናይ ብሓቂ ደስ ኢሉኒ ንሙሉእ ህዝቢ ኤርትራን ህዝቢ ኢትዮጵያን ከዓኒ እንኳዕ ሓጎሰካ እንኳዕ ሓጎሰን። እታ ደርፊ ብድምፂ ሰማዕትና ክፅበይዋ እሞ ብድምፂ ተትፍትነልና ፅቡቅ ነይሩ ንግደትና ንሰምን ፃዕዳ ደሜ ምኩር ክመለሲ ምኩር ናይተን ይመለሳሎ ንፋሱ ከደ ጣዕመ ጣዕመ እያ ትብል ምእቲ ካ ምእቲ ሰላም ኮይኑ ንዕናይ ንመለስ ንዓድና እያ ትብል ኮይኑ ከዓ ንበገስ ንዓድና ወገን ኢትዮጵያ ወገን ኤርትራ ነቲ ሰላም ዝዝምሩ ስራሕቲ ዝሰርሑ ከም ዘለዉ ገሊፅካለ የለኻ እሞ ኣብቲ ሰላም
كند من تايتس ألوتني روميلكا تأمن تسفالم كل جزئ في زمرو ويتدور فودرستات نتهزبي تسفى نتهزبي مورال نتهزبي كفزولو سترس شنكتن كم تسفان كم مورال عبنا قريلن عجوخا في يحيي لك كل جزئ الذي إذا نزلت الواقع خمزمتي وخمزمتي قبل كايك إني من الوقت أبتنعتهم سمعتهم درستي بتمي زي ما تحسن عتي الديكيل إذا نزلني إذا خزير درو أي إني قن تهزبها كل إذا مورال زد ليو تسفع زد ليو بزنة برا يقل سمتم بحري مدرة برا وكيف ببوزح إنه ذكران شنكني شان حمو شان حمتها حليف وبريك العلم جي نزلنا قرز قن مريسكا لبتاتن مريسكا قصلو زوج مريسكا أمونغو هزبتات أما خلاتي خا نمغل قال زي كونه نزل هزبنا مورال تسفى زترنف زعخاخب سلام كفوني سلام كنتي وشنك حلافي وعينتهم عيدياتات النام صغار تفلت أنا نقول مورال كتبو يحيش كاب أما أخولو خونكا قال تمتم كتبو لو بحلا يعني كانت تسبو الكخاخب توعيا قصف المخاري ومعدي ويكان أخاخبي محمد مريف عنه تسفالم كورتات فقط كاكوينو انتي حاصر كالم حتت مسانا سلس سنحخا كاولبي كمسكنك كيفتو بشمس معتي يغني لي مسكنك thank you